ከለ ጸላኢ አነ ፈታዊ ዝብል አብ ኤርትራ ይራያ ነው ጌጋይ ናብነት እዝብ ሐማሴን ጸላኢ ኻዩ እዝብ አኮለ ግዛይ ሰራየን ይፈታዊ ኻ ዝብለን ጸላኢ ይናይ ሆም ዝብል ሰብ ባሉ ጸላኢ ናይ ኩሉ ህዝብ ሐማሴን ክቡር ህዝብ ሐማሴን ክቡር ብሔር ብሔረሰባት ናይ ኤርትራ ከምኡውን አኩሎ ግዛይን ሰራዬ ክቡር ህዝቢ አኩሎ ግዛይን ክቡር ህዝቢ አኩሎ ግዛይን ሰራዬን እውን ኩልና ኣብ ኤርትራ ዘለና ቀደም ታሪክና ሓደ እዩ ነይሩ ሕዚ እውን ሓደ ኢና ዝብለኒ ዶ ናይ ለባማት ካብኡ ወፅኡ ግን ሓማሴን ጸላኢኻ እዩ ደንቢያ እዩ ዶ ግዛዕ ዶ መኒ ደንቢያ መኒ ደንቢያ ዘይኮነ ካብ ኣኮሎ ግዛይን ሰራዬን መኒ ደንቢያ ዘይኮነ ብ13 ክፍለ ዘመን እኮ ብናይ ናይ ጎንደር ዝነበረ ናይ ላስታ ስልጣነ ድሕሪ ውድቀት ኣክሱም ኣክሱማውያን ባዕሎም ከይዶም ዝሰርሕዎ ላስታ ላሊበላ ዝነበረ ብምሉኡ እቲ ናይ ላስታ ግዝኣት ናይ ምስፍሕፋሕ ናብ ቀይሕ ባሕሪ ፈንተት ክብል ከሎ መጀመርያ መሬት ዝረገፀ ኣኩሎ ግዛይ ፈትኹም ፀሎ ደንቢያ መጀመርያ ዝኣተወ ናብ ኣኩሎ ግዛይ ኣብ ኣኩሎ ግዛይ ዝተወሰኑ ቀርዮም ዝተወሰኑ ናብ ሰራየ ኣትዮም ዝተወሰኑ ከዓ ናብ ሓማሴን ኣውራጃ ዓሰባ ከባቢ ዝበሃል ኣይደኖ ተዘይ ተጋጌ ዓሰባ ዲ ክበሃል ሓማሴን ብዘይገድስ ግን ናብ ህዝቢ ሓማሴን ከባቢ ኣትዮም ኣሎ እዚ ግን ዝተወሰነ እዩ ብከም ተኸይድናስ ብካልኣይ ማኖ እዚ ቅርታ ብናይ ዓድዋ ጦርነት እውን እኮ መለለኽ ሒዝቦም ዝመፁ ገፈጣት ናይ ኦሮሞ ናይ ኣምሓራን እኮ ናብ ትግራይ ናብ ዓድዋ እኮ መፅኦም ብከም ተኸይ ስለዚ ትግራዋይ ህዝቢ ዓድዋ ደንቢያ ድዩ ክበሃል ማለት ብኸም እዩ ማንም ደርጊ ግዜ ብሃይለ ስላሴ ግዜ ትግራይ ሙሉእ ኣምሓራይ ተዋልድ እዩ ህዝቢ ትግራይ ደንቢያ ክበሃል ማለት እዩ ናብ ከምኡ ተኽድና ብዙሕ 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 ሽግር ጓሓታት ክወፅ ኩሉ ሻዕ እምኒ ክትፍንቅል ከለኻ ብትሕቲ እምኒ ዝነብሩ ፍጡራት ዝጠቕሙን ዘይጠቕሙን ዓጎርያ ድዩ ጥንቅርብዒት ድያ ዘይደልዮ ሳሬት ድያ ግዛዕ ድያ ክትረክብ እዮ እምኒ ክትፍንቅል ከለካ ኩሉ ሻዕ ጉሓፍ ኣሎ ስለዚ እንድሕር ታሪክካ ሙሉእ ብምሉእ ብመላኪኖ ጌርካ ተፈንቂልካ ዮ ኩሉ ወዲ ሰብ ዘይተዋለደ ኣስምሌት ዘይኮነ ሓደ ዘይኮነ ወዲ ሰብ ፅሩይ ዝበሃል ናይ ሓደ ዘርኢ የለ እዚ ትፈልጡሉ ስለዚ ሓማሴን ንበይኑ ተፈልዩ ደንቢያ ኢኻ ምሓራ ኢኻ ዝበሃለሉ ምክንያት ምንም ታሪካዊ ትሕዝቶን ምክንያትን ራሽናላይዝ ትገብር ኣይትኽእልን ኢኻ ጌጋ እዩ